ብዙሓት ናይ ደቂ ኣንስትዮ ማሽን ይብልዎ ኣብ ዓለምና ኣዝዩ ግዙፍ ስም ዘለዎ ህቡብ ሙዚቀኛ ሪሃናን ጄኒፈር ሎፔዝን ሓዊሱ ናይ ብዙሓት ኣናእሽተይን ዓበይትን ልቢ ዘሸፈተ ናይ ብዙሓት ሓዳር ዘነቓነቐን ብሓፂሩ ስለቲ ፀረዋልድ ዝኾነ ድሬክ ሒዘልኩም ቀሪበ ኣለኹ ማህደረ ምሳይ ጽንሑ እዚ ራፐር ኣብ ዓለምና ሽሞም ካብ ዝገነኑ ራፐራት ሓደ እንትኸውን ኣብ ናቱ ዕድመ ምስ ዘለው ጄ ኮልን ኬነድሪክ ላማርን ዝገብሮ ናይ ኣነ ይበልጥ ፉክክር ከም ዘሎ ኮይኑ ኣብ ዙርኡ ምስ ዘለው ብዙሓት ዝነኛ ሰባት እውን ባእሲ እዩ The Weeknd Future Lil Wayne Rick Ross ካብዞም መባእስቱ እቶም ውሑዳት እዮም እቲ ኣዝዩ መገረም ነገር ግን ድሬክ ምስ እዚኦም ኮነ ምስ ካልኦት ሰባት እንትበኣስ ናይ ባእሱ መወዳእታ ዝኸውን ምስ ኣብ ዙርዮም ዝርከባ ደቂ ኣንስትዮ ምዃኑ እዩ ድሬክ ምስ ተማ ወዳት እንትበኣስ ምላሹ ምስ ናቶም ፍቕረኛ ኣንሶላ ብምግፋፍ እዩ ዝኽንብቶ ሓደ እዋን ሊዮኔል ሜሲ ቤተሰቡ ሒዙ ናብ ኣሜሪካ እንተኣቱ ብዙሓት ሰባት ድሬክ ንሰበይቲ ሜሲ ንኸይርኣ ከምዚ ኸዲንዋ እዩ ክንቀሳቐስ ዘለዎ ብምባል ቀሊዶም ምንባሮም ዝዝከር እዩ ኣፍቃሪት እንተሃልያትካ ነዚ ሰብ እንተዘይተፋልጦ እዩ ዝምከር ስሑት መዓልቲ ውዒልካ እንተፋሊጥካዮ ግን ሕርምኻ ውፅኢኻ ጥራሕ እዩ ክኸውን ዘለዎ እዚ ሰብ ኣዝዩ ጎራሕን ፈጣንን እንትኸውን ከምዚ ካብ ኣፍካ እንትፍታፍ ዝምንጥል ዓይነት ሰብ እዩ ድሬክ ካብ ዝውቀሰሎ ነገራት ሓደም ብዕድመ ካብኡ ኣዝየን ምስ ዝንእሳ ህፃውንቲ ቆልዑ ናይ ፍቕሪ ግንኙነት ኣለዎ ዝብል እንትኸውን ንሱ ግን ምስተን ብዕድመ ዝዓብያን እውን ዝኸልከለን የለን ብምባል ኣዝዩ መገረም መልሲ ይሂቡ ካብዚኣተን ውሽጢ ድማ ጄኒፈር ሎፔዝ ታራ ፓንክ ይርከበአን እዘን ደቂ ኣንስትዮ እዚአን ድማ ዕድመአን ኣብ ውሽጢ 50ታት ዝርከባ እየን ድሬክ ድማ ወዲ 37 ዓመት እዩ እዚ ማለት ድሬክ ምስ ብ13 ካብኡን ላዕልን ዕድመ ዝዓብኡ ፍሉጣት ሰባት ከይቀረ ኣንሶላ ዝተጋፈፈን ከይሓፈረ ብድፍረት ዝተዛረበን ራፐር እዩ ካብዚኣተን ብተወሳኺ ድማ ኣብዚ ሕዚ እዋን ናይ ጀስቲን ቢበር ሰበይቲ ዝኾነት ሄሊ ቢበር ኬሊ ጄነር ናይ ቴኒስ ንግስቲ እናተባህለት ትፅዋዕ ሴሪና ዊልያም ሪሃና ሃምበር ሮዝ ርክብ ዝነበሮ እንትኸውን በቲ ምስ ማንም ዘይረግዕ ዓመሉ ምክንያት ኩለን የንቃሕ ዝብልኦ ንሱ ባዕሉ እውን እንተኾነ ዘይክሕዶ ሓቂ ድማ ኣዝዩ ኣጓላ ዝፈቱ ምዃኑ እዩ ኮታስ እንታይ ኣልፊዕኩም ድሬክ ማለት ናይ ደቂ ኣንስትዮ ማሽን ማለት እዩ በአርከስ ክብራት ተኸታተልትና ሎም ዝነበርና ጻንሒት ነዚ መስል ነይሩ ቀጻሊ በኻሊ ቪድዮ ክሳብ ንራኸብ ላይክ ሰብስክራይብ ሼር ግበሩ ሰናይ ጻንሒት